ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 22 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ኣብ ንኡስ ዞባ ሰንዓፈ ምሩጽ ዘርኢ ድንሽ ጽቡቕ ውጽኢት ይርከቦ ኣሎ። ናብ ኣሃዱ ክብሪ መዝገብ ዝቐርብ ተገልጋሊ ሰነዳቱ ዝተማልአን ጽፉፍን ክኸውን መዘኻኸሪ ቀሪቡ። መንግስቲ ኣሜሪካ ተወሳኺ በይናዊ እገዳታት ኣብ ልዕሊ ሩስያ ወሲኑ። መንግስቲ ቻይና ኣብ ሓምላይ ቁጠባዊ ዕቤት ይደፍእ ከም ዘሎ ኣፍሊጡ። ኣብ ኣፍጋኒስታን ብዝተፈጸመ መጥቃዕትታት ቦምብ ብውሕዱ 22 ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ዓዲ ቀይሕ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9734 በጺሑ ኣሎ። 9630 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓደ ድማ ኣብ ሆስፒታል ዝርከብ እዮም። ሚኒስትሪ ጥዕና፣ 21 ሚያዝያ 2022። ኣብ ንኡስ ዞባ ሰንዓፈ ኣልማዕቲ ብሞያውያን ንዝተዋህቦም ምኽርን መምርሕን ብግቡእ ተኸቲሎም ዝዘርእዎ ምሩጽ ዓሌት ዘርኢ ድንሽ ጽቡቕ ውጽኢት ይርከቦ ከም ዘሎ ሓቢሮም። ወኪል ኤረና መሓመድ ኣይፋራሕ ዘዳለዎ ጸብጻብ ሻም ተወልደ ክቐርቦ እዩ። ኣብ ንኡስ ዞባ ሰንዓፈ ብኣብነታውያን ኣልማዕቲ ጀራዲን ዝተዘርአ ካልኣይ ወለዶ ኤሌክትራ ዝተባህለ ምሩጽ ዓሌት ድንሽ ጽቡቕ ውጽኢት ከም እተረኽቦ ተሓቢሩ። እቲ ኣብ ደረጃ እቶት በጺሑ ዘሎ ምሩጽ ዘርኢ ድንሽ ሕማማት ዝጻወርን ኣብ ሓጺር ግዜ ንፍረ ዝበጽሕን ብምዃኑ ብልጫ ከም ዘለዎ ዝሓበሩ እቶም ኣልማዕቲ፣ ካብ ዓመት ናብ ዓመት ብዝቐስምዎ ዘለዉ ተመክሮን ብሰብ ሞያ ሕርሻ ብዝወሃቦም ስነ ፍልጠታዊ ኣስተምህሮን ውጽኢታዊ ኮይኑ ከም ዝረኸብዎ ገሊጾም። ክኢላ ልምዓት ጀራዲን ኣብቲ ንኡስ ዞባ ኣቶ ዘርእሰናይ ገብረዝጋብሄር ብወገኑ፣ ኣልማዕቲ ብሞያውያን ንዝተዋህቦም ምኽርን መምርሕን ብግቡእ ተኸቲሎም ይነጥፉ ብምህላዎም፣ ንጻዕሮም ዝዳረግ ምህርቲ ክሓፍሱ ትጽቢት ከም ዘሎ ኣረዲኡ። ንኡስ ዞባ ሰንዓፈ ንልምዓት ምሩጽ ዘርኢ ድንሽ ምቹእ ምዃኑ ጠቒሱ ድማ፣ ኣልማዕቲ ነዚ ተገንዚቦም ተጠቀምቲ ናይቲ ምሩጽ ዘርኢ ክኾኑ ተላብዩ። ክኢላ ምክልኻል ቡቕሊ ኣቶ ነበር ገብረህይወት ድማ፣ ኣብ ንኡስ ዞባ ሰንዓፈ ዘሰክፍ ተርእዮ ባልዓትን ሕማማትን ከም ዘየለ፣ ሓሓሊፉ ግን ተርእዮ ፋንጋስ ከም ዘጋጥምን መድሃኒት ብምጥቃም ከም ዝከላኸልዎን ብምብራህ፣ ኣልማዕቲ ልዑል ተጻዋርነት ሕማማት ዘለዎምን ብርኩት እቶት ዝህቡን ኣዝርእቲ ኣብ ምምራጽ ዕቱባት ክኾኑ ኣዘኻኺሩ። ቀንዲ ጠንቂ ምጉዳል ምህርቲ ድንሽ ብቫይረስ ዝስዕብ ሕማማት ምዃኑ ዝገለጸ ኣቶ ነበር፣ ኣልማዕቲ ግራውቶም ብጽሬት ክሕዙ፣ ምቅያር ኣዝርእቲ ከዘውትሩ፣ ተጠቃምነት ኬሚካላዊ ጸረ ባልዕን ድኹዕን ኣወጊዶም ባህርያዊ ድኹዒ ክጥቀሙ፣ ከምኡውን ምንጩ ዘይፍለጥ ዘርእን ጸረ ባልዕን መድሃኒት ካብ ምጥቃም ክቑጠቡ መኺሩ። ናብ ኣሃዱ ክብሪ መዝገብ ዝቐርብ ተገልጋሊ ሰነዳቱ ዝተማልአን ጽፉፍን ክኸውን መዘኻኸሪ ቀሪቡ። ወኪል ኤረና ናዝሬት በይን ዘዳለወቶ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣገልግሎት ክብሪ መዝገብ ዝደሊ ዓሚል ዝተማልአን ጽፉፍን ሰነዳት ሒዙ ክቐርብ ኣብ ምምሕዳር ዞባ ማእከል ሓላፊ ኣሃዱ ክብሪ መዝገብ ኣቶ ተስፋልደት ሃብተሚካኤል ኣዘኻኺሩ። እቲ ኣሃዱ ተቐባሊ እምበር ሓጋጊ ከም ዘይኮነ ዝጠቐሰ ኣቶ ተስፋልደት፣ ተገልጋሊ ግቡእን ስሉጥን ኣገልግሎት ንኽረክብ ካብቲ ናይ ስድራ ቤቱ ቅጺ መዝገብ ዝርከቦ ምምሕዳር ንኡስ ዞባ ዝተጻረየ ሰነድ ሒዙ ክቐርብ ተላብዩ። እዚ ቤት ጽሕፈት እዚ ተቐባሊ እምበር ሓጋጊ ኣይኮነን። ካብ ንኡሳን ዞባታት እዩ ዝምገብ። ካብ ንኡሳን ዞባታት ክምገብ እንከሎ ሓደ ሰብ ካብቲ መጀመርያ ሰነዱ ኣጻርዩ እንተዘይመጺኡ ኣብዚ ናይ ምምልላስ ናይ ኮለል ከጋጥሞ ይኽእል እዩ። ምኽንያቱ እቲ ሒዝዎ ዝመጽእ ወረቐት ካብቲ ምምሕዳር ብንጹር ኣየምጽእን ዘሎ። እቲ ዕንቅፋት ዝብሎ ኣነ ዝያዳ እቶም ኣነጺሮም ዝመጹ ውሑዳት እዮም። ካብ ምምሕዳር ከባቢ ስጋዕ ምምሕዳር ንኡስ ዞባ ብጌጋ ተመሊኡ ይመጽእ። እዚኣ ኣዐርይዋ ብሉኻ ናብኡ ትምለስ። ኣዐሪኻ ምስ መጻኻ ኸኣ ሎሚ ጽባሕ ብሉኻ ኸኣ እሶም ምስቲ ብዝሒ ሰብ ስለ ዝበዝሕዎም። በቲ ቆጸራ መጺኻ ዝኾነ ነገር ክማልኣልካ ኣይክእልን እዩ ዘሎ። እቲ ቆጸራኻ ትመጽእ እሞ ናይ ክልተ ወርሒ ናይ ሰለስተ ወርሒ ተደብዲቡ ዝጸንሐ እንደገና ኣንቢብኩም ተጠቐሙ። ከመይ ጌርካ ኢኻ ኣንቢብካ ክትጥቀም? ሰብ ኣብ ርእሲ ሰብ ክትተብነን ንነብስኻሲ ብጣዕሚ ከቢድ ተኣሽሙ እዩ ዘሎ። እወ፣ ሕጂ ምምልላስ ኣሎ። እቲ ሰብ ግቡእ ኣማሊኡ፣ እቲ ዝኽፈል ከፊሉ፣ ኣብታ ዝደልያ መዓልቲ ቆጸራ ባዕሎም ዝሃብዎ ከኣ፣ እታ ወረቐቱ ተረከቦ፣ እዚ ጽፉፍ ኣሰራርሓ ክኸውን። ከምዚ ሕጂ ዘለዎ ግን ናይ 3 ወርሒ ነይሩ፣ ካብ ጀንዋሪ ተመዝገበ። ካብ ጀንዋሪ ስጋዕ ሕጂ ዘለናዮ ዋርሕሲ መን እዩ? ንሕና ናይ ትማሊ ተኮይናሲ ክንቀብጽ ኣለና ማለት እዩ። ተመላሊስና ዝብሉ ተገልገልቲ ሰነዳቶም ከየጻፈፉ ዝመጹ እዮም ዝበለ ኣቶ ተስፋልደት፣ ተገልጋሊ ንጹር ኣድራሻ ምስ ዘይህልዎን ሒዝዎ ኣብ ዝመጽእ ሰነዳት እቲ ዝተሰረዘ ጽሑፍ ምስ ዝህሉን ተቐባልነት ከም ዘይብሉ ብምንጻር፣ ብውክልና ዘሳልጡ ድማ ምሉእ ሰነድ ናይ ዝወከሎም ሰብ ሒዞም ክቐርቡ ኣተሓሳሲቡ። ኣሃዱ ክብሪ መዝገብ ዞባ ማእከል መዓልታዊ ካብ 150 ክሳብ 200 ተገልገልቲ፣ ከምኡውን ርኡይ ናይ ጥዕና ጸገም ንዘለዎምን ቆጸራታት ንዝሓለፎምን ከም ዘእንግድ ጠቒሱ ድማ፣ ንዝያዳ ስሉጥነትን ጽፈትን ኣብ ዓቕሚ ሰብን ናውቲ ስራሕን ወፍሪ ንምግባር መደብ ከም ዘሎ ገሊጹ። እቲ ዓቕሚ ናይ ወዲ ሰብ ስለ ዘሎ፣ እቲ መደብ ብስሩዕ እንዳኸደ ቆጸራ እንዳተዋህበ ኸይድ። ቆጸራ ክወሃብ ከሎ ንመዓልቲ ሓደ 100፣ 150 ስጋብ 200 ሰርቲፊኬት ወጽእ ማለት እዩ። ምስኡ ተወሳኺ ከማን ቆጸራና ሓሊፍና ዝበሉ እንዳተማልኣኻ፣ ሜዲካል ቦርድ ዘለዎም እንዳማልኣኻ፣ ኣየር ትኬት ሓሪርና ዝብሉ እንዳማልኣኻ፣ ማለት ናይ ወዲ ሰብ ሽግር እንዳተመልከትካ ብዘይ ቆጸራ ማለት ምስቲ ዝነበረ ቆጸራ እናሰነኻ፣ እቲ ቤት ጽሕፈት ካብ ስራሕ ድሕር ኢሉ ይፈልጥን እዩ። ተገልገልቲ ኣብ ዝሃብዎ ርእይቶ፣ ሓሓሊፉ ዝረአ ምንዋሕ ቆጸራ ጠንቁ ተለልዩ ፍታሕ ክናደየሉ፣ ከምኡ እውን ተገልጋሊ ሒዝዎ ክቐርብ ዘለዎ ሰነዳት ኣቐዲሙ ዝፈልጠሉ ኣገባብ ኣተኩሮ ክወሃቦ ተላብዮም። ኣይጎዩን ኣለዉ ከይትብሉ ክጎዩ ትሪኦም ኢኻ፣ ግን ኣብ ባይታ ግን ዝውዳእ ነገር ግን የለን። ከምቲ ዝኽእልዎ ገይሮም ተዝቆጽርዎም፣ ሰብ ድማ ኣብቲ ቆጸሮ መጺኡ ከኣ ተረዲኸኒ ወዲኡ ከይከሎ እዩ። ምንዋሕ ግዜ ኣይኮነን ተገድሲ፣ ግን መጺኻሲ ምምላስ ዘይብሉ ተወዲኡ ከይከሎ እዩ። መጺኻስ ጉዳይካስ ኣብ ውሽጢ ሓደ መዓልትስ ክውዳኣልካ ክኽእል ኣለዎ። ምኽንያቱ እቲ ዘምጽኣካ ጉዳይ፣ ሕጂ ኣነ በዓል ስራሕ እየ፣ ስራሕ ገዲፈ መጺአ ኣለኹ። ሕጂ ከኣ ካልኣይ ግዜ ስራሕ ክበኩር እየ ማለት እዩ። ስለዚ ስራሕ ንኸይበኩር፣ ስራሕ ናይ መንግስቲ ኢና ገዲፍና ንመጽእ ዘለና፣ ኣፍቂድና ንመጽእ ኣለና ማለት እዩ። ስለዚ ከምኡ ንኸይከውን እቲ ዝህቡና ቆጸራስ ምስ መጻኻስ ኢሚድየትሊ ዝሰልጠሉ ኩነታት ክፍጠር ክኽእል ኣለዎ። ኣብ ንኡስ ዞባ ሰገነይቲ ኣብ ሃገራዊ መርመራ ሻሙናይ ክፍሊ ልዑል ነጥቢ ንዘምጽኡ 16 ተማሃሮ ሽልማት ዒንደማሶ ተዓዲሉ። ብ17 ሚያዝያ ኣብ ዝተኻየደ ስነ ስርዓት፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋኣለም ኣብርሃ፣ እቲ ሽልማት ንኣብነታውያን ተማሃሮ ኣፍልጦ ብምሃብ ንዝለዓለ ውጽኢት ዘተባብዕ፣ ንመምሃራንን ወለድን ድማ ሞሳ ዝህብን ድርኺት ዝፈጥርን ምዃኑ ብምሕባር፣ ተሸለምቲ ኣብ ሃገራዊ መርመራ ካልኣይ ደረጃ ተመሳሳሊ ውጽኢት ንምምዝጋብ ጻዕርታቶም ከሐይሉ ኣዘኻኺሩ። ኣካያዲ ስራሕ ምምሕዳር ንኡስ ዞባ ሰገነይቲ ኣቶ ዮሃንስ ገብረመስቀል ኣብ ዘስምዖ ቃል፣ ሃማመተኤ ጎኒ ጎኒ እቲ መንእሰያት ብቑዕ ሞያ ንኽዓጥቁ ዘካየዶ ጻዕሪ፣ ንንፉዓት ተማሃሮ ዘዕድሎ ሽልማት ኣብ ካልኦት ተማሃሮ እወታዊ ጽልዋ ዝፈጥር ብምዃኑ ክድፍኣሉ ተላብዩ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ን4 ኣዋርሕ ብስነ ጽባቐ ጸጉሪ ርእሲ ዝሰልጠና 28 ደቂ ኣንስትዮ ተመሪቐን። ሓላፊ ሃመተኤ ኣብ ንኡስ ዞባ ሰገነይቲ መንእሰይ ምሕረተኣብ ዓንደማርያም ብወገኑ፣ መደብ ስልጠና ብዓወት ንኽዛዘም ንዝጸዓሩ ወገናት ብምምስጋን፣ ኣብ መጻኢ ተወሳኺ ስልጠናታት ንምውዳብ ምድላዋት ተጻፊፉ ከም ዘሎ ገሊጹ። ኣብ ንኡስ ዞባ ደቀምሓረ ምምሕዳራት ከባቢ ወቐርትን ትኹልን ወፈራታት ምጽጋን ጽርግያ፣ ከምኡውን ምስራሕ ዛላታትን ከትርታትን የካይዱ ኣለዉ። እቲ ኣብ ምምሕዳር ከባቢ ወቐርቲ ዝሰላሰል ዘሎ ብማሽነሪ ዝተደገፈ ስራሕ፣ ንተሽከርከርቲ ከጸግም ዝጸንሐ ካብ ቀንዲ መስመር ኣስመራ ደቀምሓረ ናብ ወቐርቲ ዝኣቱ ናይ ሓመድ ጽርግያ ብምሩጽ ሓመድ ምንጻፍን ምምድማድን ከም ዘጠቓልል ኣመሓዳሪ ናይቲ ከባቢ ኣቶ የማነ ደስታ ገሊጹ። ነቲ ዕማም ንምስልሳል ኣብ ርእሲ እቲ ጉልበታዊ ኣበርክቶ ዛጊት ልዕሊ 170,000 ናቕፋ ወጻኢ ከም እተገብረ ጠቒሱ ድማ ንዕዙዝ ተሳትፎ ህዝቢ ሞጊሱ። ብተመሳሳሊ ኣብ ምምሕዳር ከባቢ ትኹል ልዕሊ 600 ጉልበት ሰብ ዝተሳተፎ ኣብ ምዝላይን ምስራሕ ከትርን ዘተኮረ ማእቶታዊ ንጥፈት ተኻይዱ። ሓላፊት ናይቲ ከባቢ ወይዘሮ ጽገወይኒ ገብረጊዮርጊስ ንኤሪና ኣብ ዝሃበቶ ሓበሬታ፣ እቲ ዕላማ ፍግረ መሬት ንምክልኻል ሓመድን ማይን ብምዕቃብ ከም ዝኾነ ጠቒሳ፣ እቲ ስራሕ ክቕጽል ምዃኑ ገሊጻ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። መንግስቲ ኣሜሪካ ተወሳኺ በይናዊ እገዳታት ኣብ ልዕሊ ሩስያ ከም ዝወሰነ ትማሊ 21 ሚያዝያ ኣፍሊጡ። ቤት ጽሕፈት ግምጃ ኣሜሪካ ኣብ ዝሃቦ መግለጺ፣ እቲ እገዳታት ኣብ ንግዲ፣ ምንቅስቓስን ወፍርን ኤሌክትሮኒካዊ ባጤራ ንዝነጥፉ ፊናንሳውያን ትካላት፣ ኩባንያታትን ውልቀ ሰባትን ይቕሬታ፣ ውልቀ ዜጋታትን ሩስያ ዒላማ ዝገበረ ምዃኑ ገሊጹ። ንግዳዊ ባንክ ሩስያ ከምኡውን 40 ውልቀ ሰባት ፊናንሳዊ ሕሳባትን ኩባንያታትን ኣብ ዝርዝር ናይቲ እገዳ ሰፊሮም ከም ዘለዉ ተገሊጹ። እንተኾነ ግን መንግስቲ ሩስያ ሃገራት ምዕራብ ንቁጠባ ሃገሩ ብምህሳይ ጸቕጢ ንምፍጣር ዘውጽኦ ውጥን ከም ዝፈሸለ እዩ ዝሕብር ዘሎ። ፕሬዚደንት ቭላድሚር ፑቲን ብ19 ሚያዝያ ኣብ ዝሃቦ ብማዕከናት ዜና ዝተቓልሐ መግለጺ፣ ብኣንጻር ትልሚ ተጻረርቲ ሃገራት ኣብ እቲ ንሃገሩ ንምንብርካኽ ዝተኣልመ ዘይሕጋዊ በይናዊ እገዳታት ሩስያ ካልእ ኣርባሒ ኣማራጺታት ንግዳዊ ሽርክታትን ቁጠባ ፖሊሲን ከተናዲ ከም ዝሓገዛ ምጥቃስ ቁጠባ ኣብ ዝተረጋግአ ኩነታት ከም ዝርከብ እዩ ሓቢሩ። ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ወሲነንኦ ዘለዋ በይናዊ እገዳታት ነቲ ግጭት ኣብ ምፍታሕ ዘምጽኦ ፋይዳ ከም ዘየለ ዝሓበራ ቻይና እትርከበን ሓያሎ ሃገራት ብኣንጻሩ ንኣህጉራዊ ቁጠባ ብሓፈሻ ንቁጠባ እተን ነቲ እገዳ ዝወሰና ሃገራት ድማ ብፍላይ ብኣሉታ ጸልይዎ ከም ዝርከብ እየን ክገልጻ ጸኒሐን። ኣሜሪካ እትርከበን ሃገራት ምዕራብ ንእገዳ ከም ቀንዲ መተግበሪ ቁጠባውን ፖለቲካውን ፖሊሲአን ገይረን ይሰርሓሉ ከም ዘለዋ ዝሓበሩ ጸብጻባት፣ ኣብ ልዕሊ ኣህዛብ ዝተኣገዳ ሃገራት ዝፈጥሮ ማሕበረ ቁጠባዊ ሽግራት ከምኡውን ቅልውላዋትን ምትፍናን ኣብ ምንዋሕ ዘለዎ ተራ ከም ዝዛይድ ይግለጹ። መንግስቲ ቻይና ኣብ ሓምላይን ትሑት ትፋእ ካርቦን ዘለዎን መስርሕ ቁጠባዊ ዕቤት ይደፍእ ከም ዘሎ ሓቢሩ። በዚ መሰረት መጠን ትፋእ ካርቦን ክሳብ 2030 ናብቲ ዝተሓተ መጠን ክወርድ፣ ኣብ 2060 ድማ ካብ ትፋእ ካርቦን ነጻ ዝኾነ ቁጠባ ንምውናን ዘኽእል ስጉምቲ ኣብ ምውሳድ ከም ዝርከብ መንግስቲ ቻይና ኣፍሊጡ። ፍርያት ሓምላይን ትሑት ትፋእ ካርቦን ዘለወን ንብረት ብልዑል ናህሪ ወሲኹ ከም ዘሎ ዝጠቐሱ ስታትስቲካዊ ጸብጻባት ቻይና፣ ቀዳማይ ርብዒ ዓመት 2022 ምስ ተመሳሳሊ እዋን ናይ 2021 ብምንጻር፣ መጠን ፍርያት ብተተካኢ ጸዓት ዝንቀሳቐሳ ተሽከርከርትን ጽላታት መመንጨዊ ጸሓያዊ ጸዓትን ብቐደም ተኸተል ናይ 140.8ን 24.3 ሚእታዊት ዕቤት ከም ዘመዝገበ ይሕብሩ። ማዕረ ማዕሪኡ ምርኮሳ ህዝቢ ቻይና ኣብ ከም ጸሓያዊ፣ ንፋሳውን ኒውክለሳውን ምንጭታት ንጹህ ጸዓት ብ0.8 ሚእታዊት ከም ዝዓበየ ኣብቲ ጸብጻብ ሰፊሩ ኣሎ። መንግስቲ ቻይና ትፋእ በከልቲ ጋዝ ንምጉዳል ተረርቲ ብናይ ግዜ መቓን ዝተቐየዱን ፖሊሲታት የተግብር ከም ዘሎ ክገልጽ ምጽንሑ ይፍለጥ። እንተኾነ ግን ሓንቲ ካብተን ዝለዓለ ትፋእ በከልቲ ጋዛት ከም ዝምዝገበለን ሃገራት ዝኾነት ቻይና ተወስዶ ዘላ ስጉምትታት ኣኻሊ ከም ዘይኮነ ዝሕብሩ ክኢላታት ናይቲ ዓውዲ፣ እታ ሃገር ካብ ትፋእ በከልቲ ጋዛት ነጻ ክትከውን ኣውጺኣቶ ዘላ ናይ ግዜ መቓን ከተሕጽሮ እዮም ዝጽውዑ ዘለዉ። ትማሊ 21 ሚያዝያ ኣብ ከተማታት ማዛር ኣሻሪፍን ቅንዱዝን ናይ ኣፍጋኒስታን ብዝተፈጸመ መጥቃዕትታት ቦምብ ብውሕዱ 22 ሰባት ከም እተቐትሉ ንሰብ መዚ ጥዕና ናይቲ ሃገር ምጥቃስ ማዕከናት ዜና ኣቃሊሐን። በቲ ኣብ ከተማ ማዛር ኣሻሪፍ ኣብ መስጊድ ዝተፈጸመን ሽበራዊ ጉጅለ ዳዕሽ ሓላፍነት ዝወሰደሉ መጥቃዕቲ ብውሕዱ 11 ሰባት ከም እተቐትሉ ዝሓበሩ ሰብ መዚ ጥዕና ናይታ ከተማ፣ ህሱያት ዝርከቦም ኣስታት 60 ከም ዝቖሰሉ ሓቢሮም። ልዕሊ 30 ካብ ዝቖሰሉ ህሱያት ብምዃኖም ቁጽሪ ግዳያት ክዛይድ ከም ዝኽእል እዩ ተኣሚቱ ዘሎ። ኣብ ከተማ ቅንዱዝ ንሰራሕተኛታት መንግስቲ ጣሊባን ዕላማ ዝገበረ ኣብ ሞተር ብሽክለታ ዝተጻወደ ቦምብ ብምፍንጃር ብዝተፈጸመ መጥቃዕቲ እውን ብውሕዱ 11 ሰባት ከም እተቐትሉ ዝሓበሩ ጸብጻባት፣ ቆልዓ ሰበይቲ ዝርከቦም 18 ከም ዝቖሰሉ እውን ተገሊጹ። ዛጊት ናይዚ ኣብ ከተማ ቅንዱዝ ዝተፈጸመ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ቀዳማይ ጥርጡር ምዃኑ እዮም ሰብ መዚ ናይታ ከተማ ዝሕብሩ ዘለዉ። እቲ መጥቃዕትታት እዚ ነቲ ብ19 ሚያዝያ ኣብ ምዕራባዊ ሸነኽ ከተማ ካቡል ኣብ ቤት ትምህርቲ ዝተፈጸመን ህይወት ሽዱሽተ ተምሃሮ ዝቐዘፈን መጥቃዕቲ ቦምብ ስዒቡ ይፍጸም ብምህላው፣ ንጸጥታዊ ስግኣት ኣፍጋናውያን ከም ዘዕረጎ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ኣብ ኣፍጋኒስታን ተኸሲቱ ዘሎ ጸጥታውን ወተሃደራውን ቅልውላው ሳዕቤን ናይቲ ን20 ዓመታት ኣብታ ሃገር ዝተኻየደ ግዳማዊ ወተሃደራዊ ምትእትታው ምዃኑ እዩ ዝግለጽ። ምምሕዳር ፕሬዚደንት ጆ ባይደን ኣደስኪልዎ ንዝርከብ ልዕሊ 7 ቢልዮን ዶላር ሃገራዊ ትሕጃ ኣፍጋኒስታን ንመከሓሲ ሽበራዊ ጉጅለ ኣልቃዒዳ ዝፈጸሞ መጥቃዕቲ ክውዕል ዝሃቦ በይናዊ ውሳነ እውን ንማሕበረ ቁጠባ ህይወት ኣፍጋናውያን ካብ ዘጋድዱ ምዃኑ እዩ ዝሕበር። መንግስቲ ኒካራጓ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበራ ንዝኸሰን 25 ዘይመንግስታውያን ትካላት ስራሐን ከቋርጻ ወሲኑ። ባይቶ ኒካራጓ እተን ትካላት ኣብያተ ጽሕፈተን ዓጽየን ክወጻ ከም ዝወሰነ ብ20 ሚያዝያ ኣብ ዝወዓሎ መጋባእያ ሓቢሩ ኣሎ። ዝበዝሓ ካብተን ትካላት ብስም ሰብኣዊ መሰላት እናነጠፋ ኣብ ውሽጣዊ ጉዳያት ናይቲ ሃገር ብምትእትታው ኣነዓዓቢ ምንቅስቓሳት ክገብራ ከም ዝጸንሓ ሰብ መዚ ናይቲ ሃገር ገሊጾም። መንግስቲ ኒካራጓ ካብ 2018 ንደሓር ብተመሳሳሊ ክሲ ልዕሊ 160 ዘይመንግስታውያን ትካላት ከም ዝኣገደ ጸብጻባት የረድኡ። ሃገራት ምዕራብ ኣንጻር ፕሬዚደንት ኒካራጓ ዳንኤል ኦርቴጋ ዝቐንዐ ተቓውሞን ሸርሕን ከካይዳ ምጽናሐን ዝጠቐሱ ጸብጻባት፣ ዘይመንግስታውያን ትካላት መሳርሒ ናይቲ ውዲት ምዃነን የረድኡ። ብስም ሰብኣዊ መሰላት ኣብ ዝተፈላለያ ሃገራት ዝነጥፋ ዘይመንግስታውያን ትካላት ረብሓታት ሃገራት ምዕራብ ንምውሓስ ብስቱር ከም ዝሰርሓ እየን ዝውቀሳ። ምስ ሃገራት ምዕራብ ተተፋኒና ዘላ ሩስያ ፈተነ ስግረ ኣህጉር ሚሳይል ከም ዘካየደት ኣፍሊጣ። እዛ ሳርማት ዝተሰምየትን 6,000 ኪሎ ሜተር ዝውንጨፍን ሚሳይል ዕላምኡ ብልክዕ ከም ዝወቕዐ ሚኒስትሪ ምክልኻል ሩስያ ሓቢሩ ኣሎ። ፕሬዚደንት ቭላድሚር ፑቲን ትማሊ 21 ሚያዝያ ኣብ ዝሃቦ መግለጺ፣ እቲ ፈተነ ኣንጻር ሩስያ ተጻብኦታት ንዘካየዳ ዘለዋ ሃገራት ምዕራብ ደጊመን ክሓስባ መልእኽቲ ዘመሓላልፍ ምዃኑ ኣነጺሩ። ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወተሃደራዊ ደገፍ ምስ ዘየቋርጽኦ፣ ሩስያ ድሕነታ ንምውሓስ ወተሃደራዊ ዓቕማ ከተደንፍዕ ምዃና ክትሕብር ጸኒሓ እያ። እዚ ናብ ዩክሬን ዝጓረት ዘሎ ኣጽዋር ንኣሜሪካን ሩስያን ኣብ ወተሃደራዊ ረጽሚ ከየእትወን ወተሃደራውያን ተንተንቲ ስግኣቶም ይገልጹ ኣለዉ። ሩስያ ኣንጻር ዩክሬን ኣብ እተካይዶ ዘላ ወተሃደራዊ ስርሒት ልዕሊ ፍጥነት ድምጺ ዝውንጨፍ ሚሳይል ከም እተጠቕመት ይዝከር። ኣብ ክፍለ ሃገር ኣሪዞና ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ባርዕ መሮር ንዋታውን ኣከባብያውን ክሳራታት ከም ዘውረደ ተገሊጹ። ብሰንኪ እቲ ሳልስቲ ኣቑጺሩ ዘሎን ገና ዘይተገተን ሓደጋ ልዕሊ 80 ኪሎ ሜተር ጫካ ክህሞኽ እንከሎ ኣብ ልዕሊ ሓያሎ መንበሪ ኣባይቲ እውን ዕንወት ከም ዝወረደ ተገሊጹ። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ስርሒት ይካየድ እኳ እንተሎ፣ እቲ ሓደጋ ናብ ካልእ ከባቢታት ከየስፋሕፍሕ ስግኣት ከም ዘሎ እዮም ተዓዘብቲ ዝሕብሩ። ኣብቲ ከባቢ ተኸሲቱ ዘሎ ደረቕ ንፋስ ዝዓብለሎ ውዑይ ኩነታት ኣየር ነቲ ሓደጋ መሊሱ የጋድዶ ከም ዘሎ ይጥቀስ። ኣብ ዝተፈላለየ ክፋላት ኣሜሪካ ብሓፈሻ፣ ካሊፎርኒያን ከባቢኣን ድማ ብፍላይ ብዝኽሰት ተደጋጋሚ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ጸብጻባት የረድኡ። ኣብ መወዳእታ፣ ወዲ 100 ዓመት ብራዚላዊ ናይ ዕድመ በዓል ጸጋ ንዝነውሐ ዓመታት ኣብ ሓደ ትካል ሰርሐ ተባሂሉ ኣብ መዝገብ ክብረ ወሰን ሰፊሩ። እዚ ናይ ዕድመ በዓል ጸጋ ን84 ዓመታት ኣብ ሓደ ትካል ተቖጺሩ ብምስርሑ እዩ ኣብ መጽሓፍ ጊነስ ክሰፍር በቒዑ ዘሎ። እዚ ዋልተር ኦርትማን ዝተባህለ ተቐማጢ ከተማ ብሩስኪ ኣብታ ስራሕ ዝተቖጽረላ ፋብሪካ መፍረ ዓለባ ብዝተፈላለዩ ጽፍሕታት ስራሕ ከም ዝዓየን ገና ይቕጽል ከም ዘሎን እዩ ተገሊጹ። ንሱ ንኽንድዚ ዓመታት ኣብ ሓደ ኩባንያ ክሰርሕ ካብ ዝደረኾ ምኽንያታት ክገልጽ እንከሎ፣ ነቲ ስራሕ ዘለዎ ፍቕሪ ከም ዝኾነ ሓቢሩ ኣሎ። ዝገርም እዩ። ዜና ንምዝዛም ኣርእስታቱ ከዘኻኽረኩም። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። ኣብ ንኡስ ዞባ ሰንዓፈ ምሩጽ ዘርኢ ድንሽ ጽቡቕ ውጽኢት ይርከቦ ኣሎ። ናብ ኣሃዱ ክብሪ መዝገብ ዝቐርብ ተገልጋሊ ሰነዳቱ ዝተማልአን ጽፉፍን ክኸውን መዘኻኸሪ ቀሪቡ። ኣብ መንግስቲ ኣሜሪካ ተወሳኺ በይናዊ እገዳታት ኣብ ልዕሊ ሩስያ ወሲኑ። መንግስቲ ቻይና ኣብ ሓምላይ ቁጠባዊ ዕቤት ይደፍእ ከም ዘሎ ኣፍሊጡ። ኣብ ኣፍጋኒስታን ብዝተፈጸመ መጥቃዕትታት ቦምብ ብውሕዱ 22 ሰባት ተቐቲሎም። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።